ዕዙዝ ሰላምታና ተቐበሉ። ናይዛ ዩቱብ ቻነል ተዓዘብቲ ከመይ ትጸንሑ? ነዚ እዋን ዝደለናዮም ዜናታት ሒዘልኩም ቀሪባ ኣለኹ። ንምክትታልኩም ብኽብሪ ዕድም። ክቡራት ተዓዘብቲ፣ ብርክት ዝበሉ ሓበሬታታት ናብ ዩቱብ ምስ ትጸዓኑ፣ ኣቐዲሙ መልእኽቲ ድማ ኖቲፊኬሽን ንኽበጽሓኩም፣ ዜናታት ብእዋን ንኽትከታተሉን ነዛ ዩቱብ ቻነል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ብሰንኪ ስግኣት ወታደራዊ መጥቃዕቲ ኣሜሪካ ንሓያሎ ሰዓታት ዝተዓጽወ ክሊ ኣየር ኢራን ሎሚ ሓሙስ ዳግማይ ከም ዝተኸፍተ ተገሊጹ። እቲ ናይ 5 ሰዓታት ናይ ሰማይ እገዳ ብወግዒ ተላዒሉ ይርከብ ኣሎ። ናይቲ ክሊ ኣየር ድሕሪ ምኽፋቱ ገለ ናይ ውሽጢ ዓዲ በረራታት ዋላ እኳ ተጀመረ፣ ኣህጉራውያን ትካላት ግና ጥንቃቐ መሪጸን ኣለዋ። ብመሰረት ፍላይት ራዳር 24 ዘውጽኦ ቀጥታዊ ዳታ፣ ዋላ እውን ድሕሪ ምልዓል ናይቲ እገዳ፣ መብዛሕትኡ ኣህጉራዊ በረራታት ካብ ክሊ ኣየር ኢራን ብምርሓቕ ብኻሊእ ኣንፈት ይበራ ኣለዋ። እቲ ክሊ ኣየር ክዕጾ ዝተገብረ፣ ፕሬዚደንት ኣሜሪካ ዶናልድ ትራምፕ መንግስቲ ኢራን ኣብ ልዕሊ ጸረ መንግስታውያን ሰልፈኛታት ዝወስዶ ዘሎ ስጉምቲ ስዒቡ፣ ዶናልድ ትራምፕ ወታደራዊ ምትእትታው ክህሉ ከም ዝኽእል ድሕሪ ምጥንቃቑ እዩ። ትራምፕ መንግስቲ ኢራን ኣረሜናዊ ተግባራቱ እንተቐጺሉ፣ ንውሕስነት ተቓወምቲ ክኣቱ ምዃኑ ኣፈራሪሑ እዩ። ይኹን እምበር፣ ትራምፕ ትማሊ ረቡዕ ኣብ ዋይት ሃውስ ኣብ ዘውጽኦ መግለጺ፣ መርገጺኡ ዘለስለሰ እዩ ዝመስል። እቲ ፕሬዚዳንት ኣብ ኢራን ዝግበር ቅትለት ደው ከም ዝበለ ኣረጋጊጸ እየ ዝበለ ኮይኑ፣ ንግዚኡ ኣብ ክንዲ ወተሃደራዊ ስጉምቲ ዝወስድ፣ ነቲ ኩነታት ብቐረባ ክከታተሎ ምዃኑ እዩ ገሊጹ። ብኻልእ ወገን፣ ዋሽንግተን መጥቃዕቲ ተፈጺማ፣ ኢራን ኣብ ልዕሊ ወተሃደራውያን መሰረታት ኣሜሪካ ሕነ ክትፈዲ ምዃና ምጥንቃቓ ስዒቡ፣ ኣሜሪካ ኣብ ማእከላይ ምብራቕ ካብ ዝርከብ መደበራታ ገለ ሰራሕተኛታታን ንብረታታን ክተውጽእ ጀሚራ ኣላ። ሓያሎ ዓለም ለኻውያን መገዲ ኣየራት ድሕሪ እቲ ወጥሪ ናብ ቴህራን ዝግበር በረራታት ሰሪዘንኦ ወይ ድማ ኣዘዋዊረንኦ ይርከባ ኣለዋ። ኣሜሪካ ንንግዳውያን ነፈርታ ኣብ ሰማያት ኢራን ከይነፍራ ሙሉእ ብሙሉእ ኣጊዳቶ ኣላ። ኣብ ጀርመን ዝርከብ ሉፍታንዛ ግሩፕ ኣብ ክሊ ኣየር ኢራን ዒራቕን ከም ዘይነፍርን በረራታት ከም ዝሰረዘን ኣፍሊጡ ኣሎ። ናይ ህንዲ ኢንዲጎ፣ ኢመረትስን መንገዲ ኣየር ቀጠርን መንገዲ ኣየርን ቱርክ እውን ኣብ ዝሓለፈ ሒደት መዓልታት በረራታት ምስራዞም ዝፍለጥ እዩ። እቲ ኣብ ኢራን ዘሎ ተቓውሞታት ካብቲ ድኹም ናይ ምዕዳግ ሓይሊ ባጤራ ሃገርን ልዑል ዋጋ መነባብሮን ዝመንጨወ ኮይኑ፣ ሕጂ ግን ናብ ሓፈሻዊ ጠለብ ስርዓተ ለውጢ ተሰጋጊሩ ኣሎ። ብመሰረት እቲ ኣብ ኣሜሪካ ዝመደበሩ ትካል ሰብኣዊ መሰላት ሒራና ከም ዝበሎ፣ ብውሕዱ 2571 ሰባት በቲ መንግስቲ ዝፈጸሞ ጨፍጫፍ ተቐቲሎም ይብል። ኢትዮጵያ ንኤርትራን ህወሓትን ጠያይቲ ናብ ፋኖ ብምስግጋር ዝኸሰሰትሉ ጉዳይ ምላሽ ተዋሂብዎ። መንግስቲ ኢትዮጵያ ንኤርትራ ናብቶም ኣብ ክልል ኣምሓራ ዝንቀሳቐሱ ዕጡቓት ሓይልታት ፋኖ ወተሃደራዊ ኣጽዋር ብምቕባል ከሲሱ ምንባሩ ሓቢርና ነይርና ኢና። እቲ ብ14 ጥሪ ዝወጸ መግለጺ ፌደራል ፖሊስ ከም ዘመልክቶ፣ ምስ ውሽጣውያን ጉጅለታት ታሪኻውያን ጸላእትን ብምትሕብባር ካብ ኤርትራ ዝተላእኸ ምዃኑ ዝገለጾ ኣስታት 56,000 ጠያይቲ ከም ዝሓለፈ ኣፍሊጡ ነይሩ። እዚ ኣብ መንጎ ክልቲኤን ሃገራት ዲፕሎማስያውን ወታደራውን ወጥሪ እናሓየለ ኣብ ዝመጻሉ ዘሎ ዝስማዕ ዘሎ ክሲ ኮይኑ፣ እቲ ኣብዚ ክሲ ተጠቒሱ ዘሎ ታሪኻዊ ጸላኢ ግን ብንጹር ኣይተቐልዐን። እንተኾነ፣ ብወገን ኢትዮጵያ ከም ታሪኻዊት ጸላኢት እትረኣን እትግለጽን፣ ብሰንኪ ሩባ ኣባይ ነዊሕ ብዝጸንሐ ጉዳይ ኣብ ዝኸረረ ምትፍናን እትርከብ ግብጺ ምዃና ይፍለጥ። መግለጺ ፖሊስ፣ እቲ ጠያይቲ ብ13 ጥሪ ኣብ ክልል ኣምሓራ ኣብ ዝርከብ መፈተሺ ነቑጣ ወልድያ ከም ዝተተሓዘ እዩ ዝሕብር። እዚ ወታደራዊ ናውቲ ካብ ኤርትራ ብትግራይ ኣቢሉ ኣብ ክልል ኣምሓራ ናብቶም ኣኽረርቲ ዝበሎም ሓይልታት ፋኖ ይሰጋገር ከም ዝነበረ እውን መግለጺ ፖሊስ ወሲኹ ይሕብር። እቶም ነቲ ኣጽዋር ብምስግጋር ዝተጠርጠሩ ክልተ ሰባት ከም ዝተተሓዙ እውን እዩ ዝገልጽ። ብዝተገብረሎም መባእታዊ መርመራ ድማ ዝበለ መግለጺ ፖሊስ ፌደራል፣ እቲ ጠያይቲ ካብ መንግስቲ ኤርትራ ተዋሂቡን ብህወሓት ዝተሰጋገረ ኮይኑ፣ ካብ መቐለ ናብቲ ዕጡቓት ፋኖ ዝርከብዎ ሸዋሮቢት ዝተባህለ ከባቢ ክልል ኣምሓራ ይጓዓዝ ምንባሩ ከም ዘቃልዑ የፍሊጡ። ነቲ ክሲ ምላሽ ንምርካብ ማዕኸናት ዜና ንወሃቢ ቃል ህወሓት ኣቶ ሚካኤል ኣስገዶም ዝተወከስኦ ኮይነን፣ ኣቶ ሚካኤል ኣስገዶም ነቲ ክሲ ብምንጻግ፣ እዚ ምስ ህወሓት፣ ምስ ትግራይ ይኹን ምስ ሰራዊት ትግራይ ዝኾነ ይኹን ምትሓዝ ዘይብሉ፣ ጭቡጥ መርትዖ እውን ክቐርበሉ ዘይክእል ዝጸንሐ ሜላታት ምዃኑ ብምጥቃስ፣ ካብ ውሽጣዊ ኩነታቶም ንምህዳእ ኣጀንዳ ንምፍጣር፣ በቲ ካሊእ ወገን ድማ ነቲ ብመሰረት ውዕሊ ፕሪቶርያ ዘይገበርዎ ጉቡኣት ንመመኽነዪ ዘቕርብዎ እዩ ክብል ነጺግዎ ኣሎ። ኣብ መንጎ ኤርትራን ኢትዮጵያን ዘሎ ወጥሪ ካብ ዝጓሃር ሓደ ቀንዲ ጉዳይ፣ ቀዳማይ ሚኒስተር ኣብይ ኣሕመድ ዝርከቦም ዝተፈላለዩ ላዕለዎትን ማእኸሎትን ሰበ ስልጣናት ኣዲስ ኣበባ ጉዳይ ዋንነት ኣፍደገ ባሕሪ ብዝተፈላለየ ትረኻ ምጉትን ከልዕልዎ ምጽንሖም እዩ። መግለጺታት ኢትዮጵያ ካብ ተጠቃምነት ናብ ዋንነት፣ ካብኡ ሓሊፉ እውን ወታደራዊ ህላወ ክሳብ ምውሓስ ናብ ዝብል ክዓቢ፣ ማዕረ ማዕረኡ ድማ ኤርትራ ብምትእትታው ንዕጡቓትን ተቃወምቲ ብምድጋፍን ዝቐርብ ክስታት ብተደጋጋሚ ይስማዕ። ኣብ ዝሓለፈ ሕዳር ሚኒስትሪ ጉዳያት ወጻኢ ኢትዮጵያ ገዲዮን ጢሞቴዎስ ኣብ ሆርን ሪቪው ዩኒቨርሲቲ ኣዲስ ኣበባን ብሓባር ኣብ ዘዳለውዎ መድረኽ፣ ኤርትራ ኣብ ቀርኒ ኣፍሪካ ዘይምርግጋዕ ኣብ ዘስዕብ ንጥፈታት ክትቁጠብ ክብል ንማሕበረሰብ ዓለም ሓቲቱ ምንባሩ እውን ዝፍለጥ እዩ። እቲ ሚኒስትር ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን ዞባን ዝኽተሎ ግጉይ ፖሊሲኡ ከውጽእዎ፣ ናብ ብሩህን ምትሕብባርን ዘለዎ መጻኢ ዝዓለመ ስጉምታት ክውሰድ ከተባብዖ ኣለዎ ክብል እዩ ጸዊዑ ነይሩ። ኤርትራ ኣብዚ እዋናዊ ጉዳይ ምስግጋር ጠያይቲ ዝቐረበላ ክሲ ዛጊድ ዝሃበቶ ምላሽ የለን። እንተኾነ ቅድሚ ሕጂ ንዝቐረበ ተመሳሳሊ ክሲ ሚኒስትር ዜና ኤርትራ የማነ ገብረ መስቀል ርእይቶ ህዝቢ ንምትላል ዝግበር ርኡይ ሃቐነ ብምባል ሰልፊ ብልጽግና ዝኣወጆ ማኒፌስቶ ኹናት ብቐጻሊ መጠረዚኡ እናቐየረ ንነብሱ ከም ግዳይ ናብ ዝርኢ ትረኻ ዝኣተወ ይመስል ክብል ኣብ መንገዲ ኤክስ ምላሽ ሂቡ ነይሩ እዩ። ናብቲ ካሊእ ዜና ምስ እንሰግር፣ ምምሕዳር ኣሜሪካ ፕሬዚዳንት ትራምፕ ኤርትራን ኢትዮጵያን ዝርከበን 75 ሃገራት እገዳ ቪዛ ኣንቢሩ ይርከብ ኣሎ። ምምሕዳር ዶናልድ ትራምፕ ካብ 21 ጥሪ ጀሚሩ ተግባራዊ ዝኸውን ኣብ ልዕሊ ኤርትራን ኢትዮጵያን ዝርከበን 75 ሃገራትን ዜጋታተን ናብ ኣሜሪካ ከይኣትዉ እገዳ ኣንቢሩ ይርከብ። እቲ ምምሕዳር ትማል ረቡዕ 14 ጥሪ ኣብ ዘውጽኦ መግለጺ፣ ነቲ ኣብ ልዕሊ ናይ ኣሜሪካ ሲስተም ዝግበር ምንሻው ደው ከም ዘብሎን ነቶም ካብ ማሕበራዊ ኣገልግሎት መልዕሎን ኣሜሪካ ሃብቲ ዘደልቡ ደው ንምባል ኢሉ ነዚ ሕጊ ከም ዘተኣታተወን ኣፍሊጡ ይርከብ ኣሎ። ፕሬዚደንት ትራምፕ ናብ ስልጣን ካብ ዝመጽእን ቁጽሪ ናይቶም ናብ ኣሜሪካ ብሕጋውን ብዘይሕጋውን መንገዲ ዝኣትዉ ሰባት ንምድራት ቃል ከም ዝኣተውን ዝዝከር እዩ። ኣቐዲሙ እውን ኣብ ልዕሊ ካብ ብራዚል፣ ኢራን፣ ሩስያን ሶማልን ዝመጹ ገያሾ ናይ ቪዛ እገዳ ከም ዘንበረ ይዝከር። እቲ ሓድሽ ዝወጸ እገዳ ካብ 21 ጥሪ ጀሚሩ ተግባራዊ ከም ዝኸውን እኳ ተተነገረ፣ ዝርዝር ናይተን ናይ መገሻ እገዳ ዝተገብረለን 75 ሃገራት ግን ብወግዒ ኣይወጸን ዘሎ። ኤፒ ኣብ ዘውጽኦ ዝርዝር ናይተን ሃገራት ግን ካብ ኣፍሪካ ኤርትራ፣ ኢትዮጵያ፣ ኣልጄርያ፣ ግብጺ፣ ካሜሩን፣ ጋምቢያ፣ ጋና፣ ኣይቨሪ ኮስት፣ ላይቤርያ፣ ሊብያ፣ ናይጄርያ፣ ዲሞክራሲያዊት ሪፓብሊክ ኮንጎ፣ ሩዋንዳ፣ ሴኔጋል፣ ሶማል፣ ደቡብ ሱዳን፣ ታንዛንያ፣ ዩጋንዳ፣ ቱኒዝያን ኣብቲ ዝርዝር ኣትየን ኣለዋ። እተን ዝተረፋ ሃገራት ከኣ ኣፍጋኒስታ፣ ኣልቤንያን፣ ኣርሜንያን፣ ኣዘርባይጃንን፣ ባሃማስን፣ ባንግላዴሽን፣ ቤላሩስን፣ ቦንዝያን፣ ብራዚል፣ ካምቦድያን፣ የመንን፣ ታይላንድን፣ ሶርያን፣ ኔፓልን ካልኦትን ዝርከብኦ ኮይኑ ኣሎ። ምክትል ወሃቢ ቃል ቤት ጽሕፈት ጉዳያት ወጻኢ ኣሜሪካ ቶሚ ፒጎት፣ እቲ ቤት ጽሕፈት ነቶም ኣብ ልዕሊ ህዝቢ ኣሜሪካ ሸኸም ዝኾኑን ንልግሲ ህዝብን መንግስትን ኣሜሪካ ክምዝምዙ ዝጸንሑን ነቲ ንነዊሕ እዋን ዝጸንሐ ስልጣን ተጠቒሙ ደው ከብሎም እዩ ክብል ተሰሚዑ ኣሎ። እቲ ብጸሓፊ ጉዳያት ወጻኢ ማርኮ ሩቢዮ ዝምራሕ ክፍሊ፣ ነቶም መልዕሎ ንምውዳድ ካብ ማሕበራዊ ኣገልግሎት ረብሓ ንምርካብን ናብ ኣሜሪካ ዝኣትዉ ዜጋታት ወጻኢ ንኸይኣትዉ ኣገባባቱ ዳግማይ ክግምግም እንከሎ፣ መስርሕ ቪዛ ደው ከብሎ ምዃኑን ፒጎት ወሲኹ ገሊጹ ይርከብ ኣሎ። ብመሰረት ማዕኸን ዜና ኣሶሽየትድ ፕረስ ዝዘርግሖ ሓበሬታ፣ ቤት ጽሕፈት ጉዳያት ወጻኢ ንኹሎም ኣብያተ ጽሕፈታት ቆንስል ንዜጋታት እተን ኣብዚ ዝርዝር ኣትየን ዘለዋ 75 ሃገራት ኩሉ ናይ ቪዛ መስርሓቶም ደው ከብልዎ መብርሒ ሂቡሎም። እንተኾነ፣ እቲ እገዳ ቪዛ ነቶም ስደተኛታት ዘይኮኑ ግዝያዊ በጻሕቲ፣ ቱሪስት፣ ከምኡ ከኣ ብስራሕን ንዝገሹ ከም ዘይምልከት እቲ ዝወጸ ሓበሬታ ኣረዲኡ ይርከብ ኣሎ። ኣብ ዝሓለፈ ኣዋርሕ ቤት ጽሕፈት ጉዳያት ወጻኢ ኣሜሪካ ካብተን ትራምፕ ንሃገራዊ ድሕነት ኣሜሪካ ኣስጋእቲ እየን ዝበለን ከም ሩስያ፣ ኢራን፣ ኣፍጋኒስታን ሓያለ ሃገራት ኣፍሪቃን ዝመጹ ገያሾ እገዳ ቪዛ ከም ዝገበረ ዝዝከር እዩ። ድሕሪ እቲ ሓደ ብስደት ካብ ኣፍጋኒስታን ናብ ኣሜሪካ ዝኣተወ ኣብ ሕዳር ኣብ ዋሽንግተን ዲሲ ኣብ ልዕሊ ክልተ ኣባላት ሃገራዊ ሓለዋ መጥቃዕቲ ጥይት ምፍጻሙ ምምሕዳር ኣሜሪካ ብቕጽበት ኣብ ልዕሊ 19 ሃገራት እገዳ ምንባሩ እውን ይፍለጥ። እቲ እገዳ መገሻ ኣብ ታሕሳስ እውን ዝርዝር ሓሙሽተ ሃገራት ተወሲኸንኦ ኣለዋ። ዜጋታት ናይተን ቀዲሙ እገዳ ዝተነብረለን 19 ሃገራት ሕቶ ዕቑባ፣ ሕቶ ዜግነትን ሕቶ ግሪን ካርድን ብቕጽበት ደው ከም ዝብል እዩ ተገይሩ ዝርከብ ዘሎ። ናብቲ ካሊእ ዜና ምስ እንሰግር፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ጅቡቲ ዘካየዶ ምብጻሕ ስዒቡ ኣብ ኢትዮጵያ ደብዳብ ድሮን ከም ዝተኻየደ ተሰሚዑ። ነዚ መጥቃዕቲ ስዒቡ ሰብኣዊ ጉድኣት ከም ዝወረደ እውን ተሓቢሩ ይርከብ ኣሎ። እቲ መጥቃዕቲ ዝተኻየደ ኣብ ክልል ዓፋር ኮይኑ፣ ነዚ መጥቃዕቲ ዘካየደት ድማ ጅቡቲ ኮይና ኣላ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ጅቡቲ ኣምሪሑ ምስ ተመልሰ ዝተፈጸመ እዩ እውን ተባሂሉ ኣሎ። ጅቡቲ ኣብ ክልል ዓፋር ብዘካየደቶ መጥቃዕቲ ሰለስተ ሰባት ከም ዝተጎድኡ ምንጭታት እቲ ከባቢ ገሊጾም ይርከቡ ኣለዉ። ንመንግስቲ ጅቡቲ ቅርበት ዘለዎም ምንጭታት ድማ እቲ መጥቃዕቲ ዝተኻየደ ኣብ ከባቢ ዶባት ዝንቀሳቐሱን ፍሩድ ዝተሰምዩ ተቓወምቲ ንምጥቃዕ ዝዓለመ ምዃኑ እናገለጹ ይርከቡ ኣለዉ። እዚ ከምዚ ኢሉ እንከሎ፣ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ናብ ዞባ ምዕራብ ትግራይ ሕሞራ ከም ዝኣተወ ተገሊጹ ኣሎ። ኣማኻሪ ሚኒስትር ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣብይ ኣሕመድ ዝኾነ ኣቶ ጌታቸው ረዳ ምስ ጉጅለ ልኡኽ ኣምባሳደር ኣሜሪካ ኣብ ኢትዮጵያ ሓቢሩ ናብ ሕሞራ ከም ዝተጓዓዘ ዝተሓበረ ኮይኑ፣ እዚ ሎሚ ዝሳለጥ ዘተ ካብ መረበቱ ተፈናቒሉን ተሰዲዱን ዘሎ ተመዛባሊ ብመሰረት ውዕሊ ፕሪቶርያን ሕገ መንግስታዊ ግዝኣቱ ብዝተሓለወ ኣካይዳ ናብ መረበቱ ክምለስ ትጽቢት ዝግበረሉ እዩ ተባሂሉ ኣሎ። ኣቶ ጌታቸው ረዳ ኣማኻሪ ምብራቕ ኣፍሪካ ኢትዮጵያ ኮይኑ ካብ ዝምረጽ ንሳልሳይ ግዜ እዩ ናብ ሕሞራ ምብጻሕ ዘካይድ ዘሎ። እምበኣርከስ ክቡራት ተዓዘብቲ፣ ነዚ እዋን ዘደለናዮ ሓበሬታ ነዚ ይመስል ነይሩ። ብኻልኦት ዜናታት እስካዕ ንራኸብ። ሰላም።